سلام تخطتلتنا هذا القناة كما يكنيكم كما يتخونوا لومي برقص نخلنا طقمنا أرستي هذا غريبة زلغو نايلوم أرست دكنا أرست تمرتنا بزعبا دكاس يكخون متشم طبق دكاس كان تحضير كانت بحيث تسمعك حقوسن عرفتن فليز بلا مخانو كلنا نفلطينا ብዙሕ ሰብ ድማ ኣብዚ ግዜ እዚ ናይ ድቃስ ፀገም ከም ዘጋጥሞ ምናልባት ክገርመኩም ክእል ብዙሕ ናይ ድቃስ ፀገም ከም ዘሎ ብዙሕ ሕቶ እዩ ዝቐርበልና ኣይውን ስለዚ እዛ ናይ ሎሚ ትምህርቲ ካብ ብዙሕ ሳይንሳዊ መፅናዕቲ ዝመፀት ከመይ ጌርና ቅልጥፍ ኢልና ክንድቅስ ከም ንኽእል ጥራይ ዘይኮነሲ ዓሚቕ ድቃስ ዕረፍቲ ዝህብ ድቃስ ደቂስና ሓይሊ ዘለዎን ብዙሕ ብቁዕ ዝኾነ ስራሕ ንክንሰርሕ ድማ ዕረፍቲ ስለ ዘድልየና ንዑ ኢና ክንርኢ ማለት እዩ ምናልባት ድቃስ مسآن كم حدا عبي حمام كي خوني خيليو دقاس مسآن جن نبزحات حمامات كم نقال عايز قبرنا نابنات مكينا نزور تخينا صبح كده كسكات حديركا حدا قاخد في تسمو نابز قد دس عبين كي تخيل تمرتي تمهراي تخينكا كده كسكات حديركا أب تمرتي فزز مزازيلكا كترف تخيل أب سراحكمو قالوا دما استفل على حمامات نقربتنا ناكالاتنا نكبدتنا بزح صقامي زفتر دقاس مسآن ወይ خاخول دقاس زي دقاس ስለዚ ዛና ሎሚ ትምህርቲ ክሳብ መወዳእታ እንተ ተኸቲልናያ ብዙሕ ሓበሬታታት ከነተግብሮም ንኽእል ንዖም ተጌርና ድማ ናይ ድቃስና እኹል ዝኾነ ጥዑም ዝኾነ ድቃስ ክንድቅስ ክትሕግዘና ኢለየ እሞ ሰናይ ምክትታልና ተመነኹ ናብቲ ተኸታተሊ ትምህርቲ ዕድመኩም ክሳብ መወዳእታ ክፅመሙ ድማ ይሓተኩም ማለት እዩ let's get started ቀዳመይቲ ነጥቢ ንሪኣ ሎሚ use your bed only ዓራትና ወይ ዓራትካ ወይ ዓራትኪ ነዚ ንዝተወሰነ ዕላማ ጥራይ ክንጥቀመሉ ክንክእል ኣለና your bed should only be for sleeping ዓራት ናይ ሰብሲ ዓራትካ ወይ ዓራትክሲ ቀንዲ ስራሓ ሓደ ወይ ክልተ ነገራት ጥራይ ክኾኑ ኣለዎም ይብሉ ወኪላታት ተቀዳማይ ስራሓ ዓራትና ናይ ድቃስ ቦታ ጥራይ ካብኡ ወፃኢ ፆታዊ ርክብ ንምግባር ጥራይ ይብሉ ቀስ ኢለ ይነግር ኣለኹ ነቶም ኣብ በፂሕኩም ዘለኹም ጥራይ ስለዚ ኣብ ዓራት ንኽትሓስብ ንኽትሰርሕ نخت تليفونكا نخت تقام قالت ديم در خوينكا مس دقاسكا عبي ناب دقاسكا عبي صقامي خات فتر زلها ويت فتر زلغي ناب عراز دخيدنا مغنيات انكو دخام دخيمنا كنعرف نبلولو غزي بزحات كيلاتات تليفوننا ون حزنا ناب عراتنا خنقرب يبلنا يبليو انت عيسكا قريب كادما اب عرات كوينكا تليفونكا مرعي قداماي قتالنا دقاس مخانو تدغاغام مصنعات زرخه بنغري So, if you are spending 10 hours in bed but only 6 hours sleeping, that's really bad. Your bed becomes a place for thinking, worrying, watching, whatever. ab arat asarta saatat geerka ሽድሽተ ሰዓት ጥራይ ትድቅስ እንተለኻ ወይ ትድቅስ እንተለኺ ዓብ ጌጋ ትፍፅም ኣለኻ ይብሉና ኪላታት ምክንያቱ እተን ሽድሽተ ሰዓት ጥራይ ካብ ዓራት ክትከውን ዝግባኣካ ነይሩ ስለዚ ኣብ ዓራትና ንህልወን ግዜ ንኽንድቅስ ريد أب زخنا له جزء تلفوننا هنتكلم تدلينا يس كانوا حدول لنا عندنا جن أب كالب بوتا خوينا أب لعل عراتنا خوينا هنتكلم اللي بلنا مغنياتو أب عرات كن متخلنا حنقول لنا تكفلت على تكاستر كفلت خلاله زيا تأجد داسيد بوتايا أب تعرات نطفوق زيد ما مصدق أست حاسر هيكون له زيا برجس كن فلت لنا نعيوني زارب زلخو أنا مشيت خي كلونا أب عرات تلفوني تنكفني ودي نجاراتي زخيراو تليفوني الارم سلازت كمان لا ما لا يجد اب عرات مشيت تليفون ايرني نجوهن جيجا يفتم يابا اب عراتي كين كمن باب فتي معناته علن بلوجز وي كحبريتات الله زنببو نجوه اب عراتي كيني ينبب يحر غزي ስለዚህ እዚያ ምናልባት ካብሰብ ናብሰብ ክንፈላልን ንኽእሊና ግን ታናይ ምሸት ግን ዝያዳ ንግሆ ፀጊበ ስለዝደቀስኩ ከም ዝገብር ንምትንሳእ ንሓግዘኑን ይጥቀመለ ምሸት ግን ቴሌፎንካ ዘይምርኣይ ተመራጽ ምዃኑ ይነግሩ ኪላታት the next time you can't sleep within 15 minutes or so get out of your bed and do an activity like a puzzle ምናልባት ኮይኑ ኣብ ዓራት ምስ ደየብካ ድቃስ እንተኣብይካ ንነዊሕ ግዜ ወይ ድማ ደቂስካ ፀነካ ተበራቢርካ ተመሊስካ ምድቃስ ኣብ ትስእነሉ ኣብ ዓራት ኮይንካ ቴሌፎንካ ዘይምትንካፍ ይብሉ ተንሲኻ ካብ ዓራት ውፃ እሞ ዝኾነ ይኹን ንጥፈታት ግበር ፓዝል ዝብሎ ኣለዉ ግድላት ናይ ቃላት ድዩ ናይ ዝኾነ ነገር ፓዝል እንተለካ ተፃወት ከምኡውን ስፖርት ምግባር እውን ሓጋዝ እዩ ዝኾነ ነገር ካብቲ ዓራት ወፂኻ ቁሪ እንተሎ ኣብ ቁሪ ተሃረብ እዚኣ ካ ፅብቕቲ ኣነ ካብ ተመኩሮናተይ ዝረኣኽዋ ድቃስ ታቢካ
عبد قرر زلوا دجوت أما قرر مسحرة ما كشفنا بعران ساعتها مسمى ما قابو غير دكاس يوسديو ويدما تحتو كرينا كال تكنيك دحين كي بس حكم نبتاني ستيب بوينت كي تاني بلاد أنا قطر خلته مخري كابكيلاتات avoid blue light على تليفوننا على التلفزيون كل جزء سماوي ما برحت له بلج زبل إذا سماوي ما برحت زي انتهي له blue light بلو stay away from digital screens when you expose yourself to blue light which enables production of melatonin which plays a key role in sleep and wake cycle ብለና ኣሎ እዚ ሰማያዊ ብርሃን ካብ ዝተፈላለዩ ካብ ቴሌፎናት አይፓድ ቴሌቪዥን ድመፅእ ነገር ኣብ ሓንጎልና ወይ ኣብ ኣካላትና ሓደ ሆርሞን ነዛዒ ከምዚ ሜላቶኒን ዝተባሃለ ሆርሞን ኣብ ኣካላትና ከምዚ ፈሪ ወይ ከምዚ ፕሮዲዩስድ ከምዚ ኸውን ይገብር እዚ ሆርሞን እዚ ድማ ዓብ ተራ ኣለዎ ኣብ ኣካላትና ኣብ መንጎ ምድቃስን ምብርባርን ኣብ ዘሎ ሳይክል ዓብ ተራ ይፃወት ስለዚ እዚ ሆርሞን እዚ ክምንጭ ከሎ ኣካላትና ክበራበር ይግደድ ስለዚ እዚ ብሉ ላይት ዝበሃል ካብ ኣካላትና ክንርሕቆ ኣለና ካብ ጥቃና ክንርሕቆ ኣለና ከየበራብረና መንታ እንታይ ይብልዎ ቀፂሎም to prevent sleeping issues avoid any exposure to blue light 30 to 60 minutes prior to bed ስለዚ ኣብ ኣካላትና ናይ ድቃስ ፀገም ከየጋጥመና ንደሉ እንድሕር ኮይና ይብሉና ኣለው ብዝተኻለና መጠን 30 ደቂቕ ወይ 1 ሰዓት ቅድሚ ምድቃስና ካብዚ ሰማያዊ ላይት ወይ ብሉ ላይት ዝብልዎ ክንግታዕ ክንክእል ኣለና ንሱ ኣብ ኣካላትና ወይ ኣብ ከባቢና ከይህሉ ክንዓፅዎ ኣለና እንታይ ማለት እዩ that means television tablet computer smartphone ካብ ከባቢና ከነርሕቕ ኣለና ይብለና ዶክተር ሮበርት ኦክስማን ዝተባሃለ ኪላ ማለት እዩ ስለዚ 30 ደቂቕ ክሳብ 1 ሰዓት ክንድቅስ ኣብ ንሓስበሉ ግዜ ቴሌፎንና ቴሌቪዥናትና ኣጥፊና ኣብ መደቀሲና ምስኣተና ቴሌፎን ወይ ቴሌቪዥን እንተዘይረኣና ወይ ካልእ ቴክኖሎጂ እንተዘይተጠቀምና ዓሚቕ ድቃስ ኣብ ምርካብ ዓብ ተራ ክህልዎ ይኽእል ይብሉና ኪላታት እንድሕር ቴሌፎን እናረኣና ኣብ ዓራትና ንድይብ ኣለና ግን ስለምንታይ ድቃስ ይኣብየንሎ ኢልና ክንዛረብ የብልናን ምክንያቱ ሓደ ርጉእ ዝኾነ ሳይንሳዊ መፅናዕቲ ተካይድሉ እዚ ጉዳይ እዚ ታውን ክንገብራ ዘለና ከነወግዶ ጥራይ ይደለና avoid looking at the time ታሳልሰይቲ ወይ ካኻድ ነጥብ ኣብዚያ ዝውስኽዋ ድማ እዚኣ ንብዙሓት ሰባት ተጥቀያ ሰዓት ናረኣኻ ንኣብነት እቶም ድቃስ ኣብዮም ሰባት እንታይ ይብሉ ኦይ ሰዓት ከይዱ 10 ኮይኑ 11 ኮይኑ ፋዶስ ኮይኑ ከይደቀስኩ መሊሶም ስትረስ ይፈጥሩ ንሓንጎልና እቲ ስትረስ ድማ መሊስ ድቃስ ከምዚ ኣብየካ ይገብር እንታይ ትብል ሓንቲ ኪላ ኣብ ሂወት ኣበርቲዕካ እንተሰርሕካ ወይ እንተደኺምካ ኣብ ብዙሕ ነገር ክትዕወት ትኽእል ኢኻ እዚያ ነገር እዚኣ ግን ኣብ ድቃስ ኣይትሰርሕን እያ ድቃስ ብብርቱዕ ስራሕ ወይ ብብርቱዕ ምሕሳብ ኣይመፅእን እዩ በንፃሩ ሓንቲ ነገር ብዘይምግባር እዩ ዝመፅእ ትብል ስለዚ ሓንጎልና ዘይደቀስኩ ሰዓታት ናረኣኻ ገለ መለ ክትጭነቕ ተጀሚርካ ስትረስ ኢኻ ትፈጥር ኣብ ሓንጎልካ ስትረስ ድማ ነቲ ነርቨስ ሲስተም ናትካ ኣክቲቭ ስለ ዝገብሮ ካብ ድቃስና ይኽልክለና ትብል ሊዛ ሜልትዘር ዝተባሃለት ኪኢላ ናይዚ ናይ ስነ ድቃስ ማለት እዩ ሳልሰይቲ ነጥቢ ካልኦት ኣገደስቲ ምክርታት ወይ ቲፕስ ዝህብዎም ነገር እንተሎ ድማ ንኣብነት ሓደ ቴክ አ ዋርም ሻወር ምዉቕ ባኞ ምግባር ኣገዳሲ ኮይኑ ረኺቦሞ a warm shower an hour before bed makes your body temperature drop which slows your metabolism faster and helps you sleep also faster ካብዛ ኪላ እዚኣ ዝመፀት እንታይ ትብለና ኣላ ቅድሚ 1 ሰዓት ኣቢልና ምዉቕ ዝበለ ሻወር እንድሕር ወሲድና ወይ ነፍስና እንተተሓፂብና ብምዉቕ ዝበለ ማይ እንታይ ይገብር ኣሎ እዚ ምዉቕ ዝበለ ማይ ኣብ ኣካላትና ነቲ ስርዓተ ምሕቃቅ ወይ ከዓ ሜታቦሊዝም ዝበሃል ዝግ ከም ዝብል ይገብሮ ንሱ ዝግ ምስ በለ ሓንጎልና ንኽድቅስ ዕድል ኣለዎ ማለት እዩ ምክንያቱ ንሱ ብርቱዕ እናሰርሐ ከሎ እቲ ሓንጎልና እቲ ብሬን ናትና ይሰርሕ ስለ ዘሎ ሓንጎልና ስለ ዝሰርሕ ዘሎ ስራሕ ናይ ሓንጎል ማለት ከዓ ድቃስ ኣይወስደካን እዩ ሪላክስ ገብር ኣሎ ሓንጎልካ ክድቅስ ተኮይኑ ስለዚ ምዉቕ ሻወር ወይ ከዓ ምዉቕ ዝበለ ማይ ምሕፃብ እውን ሓጋዚ ኮይኑ ይረኽብዎ ማለት እዩ ካልኣይ warm your feet and hands እዚያኻ ንዓያ ብልክዕ ትጠቅም እዚያ ድማ እንታይ ይብልሎ ኢድካን እቲ ፃዕዳ እግርኻን ፃዕዳ ኢድካን ክማሙቕ ክኽእል ኣሎ ኣነ እዚ ክልተ እግረይ እንተደይማሚቑ ክድቅስ ኣይክእልኒ ስለዚ ብዝተኻለ መንገዲ እዚ ነገራት እዚ ቅድም ክማሙቕ ክኽእል ኣለዎ ሓንቲ ምክሪ ብዚኣ እንታይ ሂቦምና ኣለዉ
كمزي بماي وعي ኣብ ጥርሙዝ ምሽ ትገብሮ موق زباله مالتيو سلازي نسو بإيدكا حيسكا ناب قرخان دحر جيركايون كما مغلكا خل زي دما ندقاس كحجزكا يخل يبلو كيلاتات معناتو قرخان تعدا يكان دحر مامي يقوم دقاس كمصكا أكلات كا ريلاكس قبر مو دقاس كمصكا يخل يبلو እንደገና ሳትይት ድማ immerse your face in ice cold water help you sleep faster ከም ገለ ኢሉ ድቃስ እንተዓቢካ ድማ ይብሉሉ ኣብ ዝሑል ማይ ገጽካ እንድሕር ጥሕል ኣቢልካዮ ይብሉ እዚ እውን ድቃስ ኣብ ምፍጣር ወይ ሓድሽ ድቃስ ንኽፈጥረልካ ይሕግዝ እሱ ድማ እንታይ ይብሉሎ it helps to reset your nervous system especially when you're anxious ኣብ ሓንጎልና ዝኾነ ነገር ዝምስጠና ወይ ዘጨንቐና ወይ ዘሻቕለና ነገር ተሎ ድቃስ ኣይመፀናን እዩ እዚ ዝሑል ማይ እንድሕር ገጽና ውእቱ ኣቢልናዮ ኮይና ድሮኽ ስማዓኒ ጀሚሩ ኣሎ ነቲ ሓንጎልና ነቲ ነርቨስ ሲስተም ናትና ሪሴት ከም ብሓድሽ ከም ዝስራዕ ይገብሮ እሞ ንኽንድቅስ ዕድል ይፈጥረልና ወይ ክእለት ይበና ወይ ይሕግዘና ይብሉ ክእለታት ድማ ስለዚ ሰለስተ ነጥቢ ኢና ኣለና ናብታ ራብዓይቲ ነጥቢ ድማ use 478 ሜቶድ ይብሉና ማለት እዩ ሓንቲ ቴክኒክ ድማ የማኽሩና እንታይ እዛ 478 ትበሃል ሜቶድ ከዓ ንሳ ድማ ናይ ምስትንፋስ ቴክኒክ እያ ይብሉና እዚኣ ድማ እንታይ ይገብረና ነቲ ኣካላትና ብርቱዕ ኦክሲጅኔት ክንገብሮ ኦክሲጅን ብብርቱዕ ወሲድና ከምኡ ድማ ብርቱዕ ካርቦን ዳይኦክሳይድ ምስ ወሰድና ሓንጎልና ነቲ ነርቨስ ሲስተም ናትና ሓድሽ ኦክሲጅን ነቲ ብላድ ስትሪም ናትና ነቲ ናይ ደምና ድማ ሓድሽ ኦክሲጅን ነቲ ትርታ ልብና እውን እቲ ኦክሲጅን ዓብ ተራ ስለ ዝህቦ ንኽንድቅስ ክሕግዘና ይኽእል ይብሉና ስለዚ እዛ ምኽሪ እዚኣ እንታይ እያ መጀመርያ ኣፍና ዓቢትና በፍንጫና ብርቱዕ ኣየር ክንወስድ ኣለና ኣብቲ ክንወስድ ከለና 4 ክንቆፅር ኣለና ብሓደ ክንገብራ ንኽእል ኢና እዚኣ ስለዚ መጀመርያ ኣፍና ዓቢትና በፍንጫና ብርቱዕ ኦክሲጅን ክንወስድ ኢና 1 2 3 4 ኢልና ክንቆፅር ኢና ሽዑ ኣብ ውሽጥና ድማ እቲ ኦክሲጅን ኣብ ውሽጥና ክንዓጥዎ ኢና ረሲያሎም ካውንት ኦፍ 7 ትብላላ ነቲ ኣየር ዕብስ ኣቢልና 1 2 3 ኢና ክሳብ 7 ክንቆፅር ኢና ሽዑ ድማ ብ8 ቆፂርና ድማ ከነውፅኦ ኢና ማለት እዩ so let's get started ነዚያ ሓንቲ መጀመርያ ኦክሲጅን ክወስድ እየ ብኢደይ ክቆፅር እየ ከመይ ሪላክስ ይኾነልካ እቲ መንፈስካ this is very important ኣብ ዓራት ነዚያ ነዚ ቴክኒክ እዚ 3-4 ግዜ ወይ ክሳብ 5 ግዜ እንተደጋጊምናዮ ሓንጎልና ሪላክስ ገብር እዩ ብዙሕ ኦክሲጅን ናብ ሓንጎልና ከኣትዩ ናብ ደምና ስርዓት ብላድ ስትሪም ናትና ፅቡቅ ክኸውን እዩ እዚ ድማ ሪላክስ ስለንገብር ንኽንድቅስ ኣብ ሓገዝ ኣለና ኣብ ካልእ ግዜ እውን ኣብ ስትረስ ዘለና ግዜ እውን ኣካላትና ኣብ ምርግጋዕ ዓብ ተራ ዘለዋ ቴክኒክ እያ እዚኣ ኩሉ ግዜ ክንሻቐል ክንጭነቕ ከለና ድቃስ ከኣብየና ከሎ ክንጥቀመላ የተሓሳስበኩም ነዚያ ቴክኒክ እዚኣ ቅድሚ ሕጂ እውን ኣርእየ ነይረ ተጠቂምኩምላ ዝሓገዘኩም ኣብ ኮሜንት ናትኩም ፊድባክ ክፅበየ ምክንያቱ ካልኦት እውን ካባኹም ክመሃሩ ስለ ዝኽእሉ ብብዙሓት ክኢላታት እያ ትመፅእ ብብዙሕ ሪሰርች ድማ ሰፖርት ዝኾነ ኣድቫይስ እዩ እዚኣ ብፍላይ እዛ ናይ ስርዓተ ምስትንፋስ ብሪቲንግ ቴክኒክ ዝብልዋ ማለት እዩ ተወሳኺ ካልእ ምኽርታት ድማ ክንርኢ ኢና እታ ካልእ ካብኡ ድማ ሪቨርስ ሳይኮሎጂ ግምጣል ሳይኮሎጂ ዝብልዋ እያ እንታይ ገይሮም ኣብ ሓደ መፅናዕቲ መስለኩም ብጣዕሚ ተገርም እያ ንሓደ ሳምፕል ሰባት ማለት እዩ ንመፅናዕቲ ኢሎም ኣብ ዓራትኩም ዓይንኹም ከፊትኩም ከይደቀስኩም ኣብ ዓራት ዓይን ነቂሕኩም ክፅበዩ ኣለኩም ኢሎሞ ንክንደይ ግዜ ንሰዓት ወይ ገለ ኢሎሞ ከይትድቅሱ ግን ምስ በልዎም እቶም ሰባት ፅዒሮም ክንደይ ካብኣቶም ወሲዳቶም ድቃስ ከይዶም ማለት እዩ ስለዚ ሪቨርስ ሳይኮሎጂ ይብሉ
حنقولناس بنصاري تسرح هذا جزء أي كدك سايكون كنك حين تلك قدم تمهارو خلنا خنصنعنا انتينا دقاس اخلا توسكا زي ذكرانه ስለዚህ ክሰርሕ ኣይ ድቅስኒ ክነቅሕ እንድሕሪልካ ድቃስ ይወስደካ ንገለገለ ሰባት በንፃሪ ዝወስዶም ስለዚ ንሓንጎልና ድሓን ክንነቅሕ ኢኻ ግድ የብልካ እንታይ ይገብር ነይረ ቀደም ኣብቲ መደቀሲ ናተይ ነይሩ ቴሌቭዥን ናተይ እሞ ድቃስ ታቢኒ ዋይ ግድ የብልካ ፊልም ክሪአ ኢለ ፊልም ዝወላዕኩ ኣብ መንጎ ድቃስ ወስደኒ ነይሩ ንዓይ ድቃስ ብዙሕ ስለ ዝወስደኒ ንካልእ ሰብ ግን ከምታ ዝበልናዮ ቴሌቭዥንን ቴሌፎናትን እንተኣለናዮ ይምረፅ ካልእ ትራይ ሚውዚክ ሙዚቃ ድማ ኣገዳሲ ተራ ኣለዎ ብፍላይ ድማ ህድእ ዝበለ ክላሲካል ሙዚቃ ክንሰምዕ ከለና ነቶም ሙዚቃ ትፈልጡ ካብ 60 ክሳብ 80 ቤት ፐር ሚኒት ዘለዎ ማለት እዩ እዚ ህድእ ዝበለ ሙዚቃ ክላሲካል ደርፍን ቃላትን ዘይብሉ ማለት እዩ ኣብ ናይ ሙዚቃርን ገለን ዘይእትወካ ንሓንጎልካ ሪላክስ ክገብር ዝኽእል እሱ እውን ከደቅሰና ይኽእል እዩ ብፍላይ ናይ ኣዕዋፍ ናይ ገለመለ ድምፂ ዘለዎ ህድእ ዝበለ ሙዚቃ ንክንድቅስ ዓብይ ተራ ኣለዎ ከምኡ ድማ visualize your happy place زحقسك ነገር زحقسك ቦታ ንኣኻ ደስ ዝብለካ ቦታ ዓይንኻ ዓሚልካ ክስእል ክትፍትን ኣለካ ኣብቲ ትሕጎሰሉ ህማሞት ወይ ካ ሞሜንት እንድሕር ክትኣቱ ጀሚርካ ድቃስ መርኮስ ዘካ ከም ዝኽእል ድማ ካልኦት ተመራመርቲ ዝረኸብዎ እዩ ስለዚ ኩሉ ግዜ ዝሕጉሰካ ሞሜንት ክትዝክር ፈትን ዘጨንቐካ ሕማቕ ነገር ዘጋጠመካ ነገራት ፅባሕ ንጎ ዘጨንቐካ ነገራት እንድሕር ኣምፂኻ ሓንጎልና ኣክቲቬት ትገብሮ ኣለካ ንክበራብር ስለዚ ሕጉስ ሞሜንት እናዘከርና ንሓንጎልና ዕሺና እውን ክንድቅስ ከም ንኽእል የማኽሩና ስለዚ ዘን ቴክኒካት እዚኣተን ብምሉአን እንድሕር ተግቢርናየን ኣዝየን ከበድቲ ድማ ኣይኮናን ፅቡቅ ዝኾነ ድቃስ ክንረክብ ንኽእል ፅቡቅ ዝኾነ ድቃስ ድማ ሓያል ዘለዎ መዓልቲ ውፅኢት ዘለዎ መዓልቲ ንኽንውዕል ይሕግዘና ብዙሓት መዓልታት ከምኡ ክንውዕል ተጀሚርና ድማ ብሂወትና ጥዕና ዓወት ሓጎስ ብኡ ገይሮም ክመፁና እዮም ሓንጎልና እውን ብርቱዕ ዝኾነ ስራሕ ክሰርሕ ይኽእል ይብሉ ማለት እዩ እዛ ናይ ሎሚ ትምህርቲ ከመይ ጌርና ብቕልል ዝበለ ፅቡቅ ዝኾነ ድቃስ ቅልጥፍ ኢልና ደቂስና ዓሚቕ ድቃስ ደቂስና ዕረፍቲ ረኺብና ተንሲና ክንከይድ ንኽትሕግዝ ኢለ ገይረያ ምናልባት እንተፈቲኹማ ላይክ ሃብዋ እዛ ቪድዮ ከምኡ ድማ ነታ ላይክ ተይብኩማ ናብ ብዙሓት ሰባት ክትበፅሕ ትኽእል ሼር ድማ ግበርዋ ምናልባት ድቃስ ዝሰኣኑ ኣሕዋትኩም ኣሓትኩም ክሕግዞም ይኽእል እዩ እናበልኩ ከም ወትሩ ድማ እዛ ፊድባክ ናትኩም ኣብ ታሕቲ ግደፉለይ ከመይ ረኺብኩማ ናትኩም ተመክሮ ብድቃስ ንስኻትኩም ኣብ ሂወትኩም ዘጋጠመኩም ንፅሓፉ ንካልኦት ክሕግዝ ስለ ዝኽእል እናበልኩ ናይ ሎሚ ቪድዮ ኣብዚ ወዲእ ኣለኹ ኣብ ካልእ ስራሕ ክሳብ ንራኸብ ተሓንቀኒ ይብለኩም ሰሰናዩ